መደብ መንእሰያት። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ተኸታተልቲ ናይዚ መደብ እዚ፣ መደብ መንእሰያት ኣብ ቴሌቪዥን ተዋህዶ፣ ከመይ ቀኒኹም? እግዚኣብሔር ብምሕረቱ ነዚ ዝሓለፈ ሰሙን ድማ ብሰላም ኣቐንዩ ከምዚ ኢልና ክንራኸብ ስለ ዝረድኣና ክብሪ ንቕዱስ ስሙ ይኹን። እግዚኣብሔር በዚ ተኸታታሊ እንመሃሮ ዘለና ትምህርቲ ሎማዓንቲ ድማ መቐጸልታ ብዝኾነ ትምህርቲ ነፍሲ ወከፍና ከም ዝዛረበናን ከም ዝምህረናን ኣሚንና ናብ ትምህርትና ክንከይድ ኢና። ከምቲ ኩላትኩም ትፈልጥዎ ኣብዚ መደብ እዚ ብተኸታታሊ ንንውሕ ዝበለ ሰሙናት ሓድነት መርኣያ ህያውነት ሕጊ ህላውነት ብዝብል ኣርእስቲ ክንመሃር ቀኒና ኣለና። ሎማዓንቲ ከም ፈቓድ ኣምላኽ መበል 13 ክፋልን መወዳእታ ናይዚ ተኸታታሊ ትምህርቲ ዝኾነ መልእኽቲ ኢና ክንካፈል። እግዚኣብሔር ከም ኩሉ ሳዕ ሎማዓንቲ ድማ በዚ ትምህርቲ እዚ ነፍሲ ወከፍና ክምህረና ናቱ ቅዱስ ፍቓድ ይኹነልና። ናብ ትምህርትና ክንኣቱ ኢና። ኣሜን። ሓድነት መርኣያ ህያውነት ሕጊ ህላውነት መበል 13 ክፋል። ኣብ ዝሓለፈ ክፋል ትምህርትና ከም ትዝክርዎ ነቲ ንሓድነት ጸረ ዝኾነ ነገራትን ነቲ ንሓድነት ንምድልዳል ዝጠቅም ኣገባብን መንገድታትን ኣካይዳን ርድኢትን ዝብል ክንጠቅስ ጀሚርና ከም ዘለና ትዝክርዎ ኢኹም። ኣብዘን ዝሓለፋ ክልተ ሰሙናት ብፍላይ ነቲ ንሓድነት ሓጋዚ ዝኾነ ብወገንና ክህልወና ዝግባእ ኣካይዳን ኣተሓሕዛን ብዝምልከት ገለ ሰለስተ ነጥብታት ብምርኣይ ተዛሪብና ነይርና። እቲ ናይ መጀመርታ ጽቡቕ ዝኾነ ምርጫ ቃላት ክህልወና ከም ዝግብኦ፣ ካብ ኣፍና እነውጽኦ ዘበለ ኩሉ ናይ ህይወትን ናይ ሞትን ስልጣን ዘለዎ ሓይሊ ዘለዎ ቃል ስለ ዝኾነ ክንጥንቀቕ ከም ዝግብኣና ብምርኣይ ተማሂርና ነይርና። ብድሕሪኡ ድማ እቲ ግቡእ ዝኾነ ጽቡቕ ዝኾነ ምርጫ ናይ ግዜ እውን ክንሕሉ፣ ግዜና ክንሕሉ፣ ኣበየናይ ሰዓት እንታይ ንብል ከም ዘለና ክንፈልጥ ከም ዝግብኣና እውን ተዛሪብና ነይርና። ነቲ ግዜን ነቲ ቃላትን ረኺብካ እቲ ትጥቀመሉ ኣገባብ ዘይምፍላጥ ድማ በቲ ሓደ ሸነኽ ንኹሉ መባኸኒ ክኸውን ስለ ዝኽእል ኣገባብ ብዝምልከት ጽቡቕ ኣገባብ፣ ጽቡቕ ዝኾነ ምርጫ ኣገባብ ክህልወና ከም ዝግብኦ ድማ ብሳልሳይ ደረጃ ርኢና ነይርና። ነዘን ሰለስተ ነጥብታት ድሮ ዘርዚርና ወዲእና ኣለና። ሎማዓንቲ ከም ፍቓድ ኣምላኽ ነተን ዝተረፋ ርኢና ነዚ ትምህርትና ክንውድኦ ኢና። እግዚኣብሔር ኣምላኽ ስለ ቅዱስ ቃሉ ዝተመስገነ ይኹን። ራብዓይ፣ ብርጉጽነት እምበር ብግምት ኣይትመራሕ። ዋላ ብመልክዕ ስላሴ እተፈጠርና፣ እግዚኣብሔር ድማ ብመልክዑን ብምስሉ ዝፈጠረና ፍጥረት ንኹን፣ ንፍጥረትና ዝምጥን ደረት ከም ዝገበረልና ግን ክንስሕቶ ዘይግብኣና ሓቂ እዩ። ዘርኢ ሰብ ብሓጢኣት ካብ ዝወደቐሉ ግዜ ጀሚሩ ድማ እቲ ደረት ካብ ግዜ ናብ ግዜ እናጸበበ፣ እናሓጸረ ከም ዝኸደ ቃል እግዚኣብሔር ይኹን ተመኩሮና ዘረጋግጸልና እዩ። በቲ ሓደ ወገን ነቲ ቅድሚ ሓጢኣት ዝነበረና ኣዳማዊ ዝኾነ ተፈጥሮና ካብ ምንፋቕ ዝተላዕለ፣ በቲ ካልእ ወገን ድማ ሰይጣን ዘስረጸልና ከም ኣምላኽ ናይ ምዃን ጥሙሕ ተደፊእና ኪኖቲ ኣምላኽ ዝሃበና ደረት ክንሓልፍን ኣብቲ ዘይተፈቕደልናን ዓቕምና እውን ዘይኮነ ጉዳያት ኣቲና ፍርድን መደምደምታን ክንህብ ብዙሕ ግዜ ኢና ንርከብ። ብርጉጽነት ናይ ምፍላጥ ዓቕሚ ስለ ዝሓጽረና ድማ ነቲ ሕጽረት ብግምት ክነከሓሕሶ ብዙሕ ኢና ንጋደል። እቲ ዘሕዝን ከኣ እንታይ እዩ እንተኢልና፣ ነቲ ግምታውያን ኮይንና ዝሓሰብናዮ ዝንቡዕ ዝኾነ ሓሳብ ድሕሪ ሓጺር ግዜ ከም ሓደ ጭቡጥ ዝኾነ ርጉጽ ዝኾነ ነገር ወሲድና ባዕላትና እውን ንኣምኖ ምዃንና እዚ እቲ ዘሕዝን ሸነኽ ናይቲ ጉዳይ እዩ። ዋላ እቶም ግምታትና ምስቲ ክውንነት ኣዝዮም ተረሓሒቖም ጸኒሖም ብዙሕ ግዜ ድማ ኣሕፊሮምናን ኣሕዚኖምናን ኣብ ኣዒንትና ድማ ከሺሖምናን ከብቅዑ ካብ ግምታዊ ዝኾነ ኣካይዳ ግን ክንላቐቕ ፍቓድ ይኹን ዓቕሚ ብዙሕ ግዜ እዩ ዝሓጽረና። ቃል እግዚኣብሔር ኣረጋጊጹ ከም ዝገልጸልና ግና ልቢ ካብ ኩሉ ጎራሕን ኣዝዩ ሕሱምን እዩ ኢልዎ ኣሎ። ኣሽንኳይ ንኻልእ ሰብ ንገዛእ ዋንኡ እኳ ከይተረፈ ክጥብርን ከጋግን ዝኽእል ኣዝዩ ጎራሕን ሕሱምን ፍጥረት እዩ። ኣምላኽና ንልቢ ዝምርምርን ንምስሊ ልብና ድማ ዘርእየና እንተዝኸውን ከቶ እንታይ ክውሕጠና ከም ዝኽእል ክትግምቶ ኣዝዩ ዝኸብድ ነገር እዩ። በብቲ ዝተጠበርናዮ ክንነብር ይጥፍኡ እንተዝሓድገና ድማ ክድሕን ዝኽእል ሰብ ኣብ ቅድሚ እግዚኣብሔር ፈጺሙ ኣይምሃለወን ነይሩ ማለት እዩ። እቶም ስቡር ልብን ድቑስ ዝኾነ መንፈስ ዘለዎም ሰባት ነቲ ጎራሕን ሕሱምን ዝኾነ ልቦም ክቐልዑ ወይ ቀሊዑ ከርእዮም ከሎ እንታይ እዮም ዝብሉ? ከምቲ ኣቦና እዮብ ኢልዎ ዘሎ፣ ስለዚ ንርእሰይ እፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸኣ እንሳሕ ኣለኹ እናበለ እዩ ክንሳሕን ንነብሱ ክጸልእን ዝርከብ። እዮብ 42:6። ብኣንጻሩ እቶም ክፉኦም ዘይረኣዮም ብነውሮም ዝሕጎሱ ግና ንልቦም ከም ኣስራዚ የትርርዎ፣ እግዚኣብሔር ከኣ ብምኽሪ ርእሶም ክመላለሱ ኣብ ጽንዓት ልቦም ይሓድጎም ማለት እዩ። መዝሙር ዳዊት 81:13፣ 12፣ ይቕሬታ። ነቲ ጣኦታት ዘምልኽ ህዝቢ እተጠበረ ልቢ ኣጋገዮ ተባሂሉ ተጻሒፍሉ ኣሎ። ብዛዕባ ንጉስ ዑዝያ ድማ ቃል እግዚኣብሔር እንታይ ይብል? ልቡ ናይ ዑዝያ ንጥፍኣቱ ተዓበየሉ ተባሂሉ ተጻሒፍሉ ኣብ ኢሳያስ 44:20፣ ከምኡውን ኣብ ካልኣይ ዜና መዋእል 26:16። እምበኣር ንገዛእ ልብና እኳ ክነስተውዕሎ ዘጸግመናስ፣ ንልቢ ካልኦት ክንምርምርን ክንፈልጥን፣ እዚ ፈጺምካ ክሕሰብ እውን ዘይክእል ነገር ኮይኑ እዩ ዝርከብ ማለት እዩ። እንተኾነ ኣብቲ ሕዛኣቲ ናይ ኣምላኽ ጥሒስና ክንኣቱ ናይ ምድላይ ዓመፀኛ ዝኾነ ጥሙሕ ስለ ዝቐልወና፣ ነቲ ዘይተዋህበና ፍልጠት ልቢ ናይ ሰብ ብግምት ክነከሓሕሶ ኢና ክንጋደል እንነብር። ናይቲ ወትሩ ዝቐልወናን ማሕበራውን መንፈሳውን ነውፂ ጠንቂ ድማኒ እዚ እዩ ማለት እዩ። ቃል እግዚኣብሔር እንታይ ኢሎ? እቲ ስውር ነገር ዘበለ ናይ እግዚኣብሔር ኣምላኽና እዩ፣ እቲ ግሉጽ ግና ንዘለኣለም ንዓናን ንደቅናን እዩ ተባሂሉ ኣሎ። ብጽሒትናን እቲ ደረትናን ብወግዒ እንታይ ከም ዝመስል ቃል እግዚኣብሔር ብኸምዚ ዝበለ መንገዲ ኣብ ዘዳግም 29:29 ገሊጽልና ኣሎ። ሓደ ሰብ ክዛረብ፣ ገለ ነገር ክገብር ክንሪኦ ከለና፣ ነቲ ብዒንትና ዝረኣናዮን ብእዛንና እውን ዝሰማዓናዮን እኳ ክንድቲ ዝግባእ ዘይተረዳእናዮ እናሃለና ከለና፣ ከምዚ ዝበለ ከምዚ ማለቱ እኮ እዩ፣ ብዚ ዓይነቱ ኣተሓሳስባ ነቲ ንዓና ዝተጋህደልና ርጉጽ ነገር ሓዲግና፣ ኣብቲ ካባና ብዝተሰወረ ምስጢራት ልቢ ሰብ ክንምርምርን ካብ ግምትና ተበጊስና ድማ ናብ ርጉጽ ዝኾነ መደምደምታ ንምብጻሕ ክንጋደል ኢና እንመርጽ። እቲ ግምታዊ ዝኾነ ኣተሓሳስባ ድማ ናብ ዘይከውን ኣህውቲቱ ብዛዕባ እቲ ግዳይ ናይ ግምትና ዝገበርናዮ ሰብ ዘይነበረናን ዘየለን ምስሊ ክቐርጸልና እዩ ዝጅምር ማለት እዩ። ከምቲ እቶም ሓሙሽተ ዓይነ ስውራት ዝበሃል ማለት እዩ፣ ንሓደ ሓርማዝ ብዳህሳስ ናይ ኣእዳዎም ርእዮም ዳህሲሶም ክገልጽዎ ምስ ተሓተቱ፣ እቲ እዝኒ ናይቲ ሓርማዝ ዝዳህሰሰ ሰብ ንሓርማዝ እንታይ ኢሉ ገሊጽዎ እዩ ዝበሃል? ሓርማዝ ሓደ ረቂቕን ጸፊሕን ፍጥረት እዩ ኢሉ ክገልጾ ከሎ ኢና ንርኢ። እቲ እግሪ ሒዙ ዳህሲሱ ዝተዛረበ ዓይነ ስውር ድማ ሓርማዝ ሓደ ገዚፍ ጉንዲ እዩ ኢሉ እዩ ንሓርማዝ ክገልጾ ተራእዩ። ከምዚ እናበሉ ድማ ኩላቶም እቶም ሓሙሽተ ዝተፈላለየ ዓይነ ስውራን በብቲ ዝረኣይዎን ዝዳህሰስዎን ነቲ ዓቢ ዝኾነ ሓርማዝ በታ ውስንቲ ዝኾነት ዝተገልጸትሎም፣ ካብኡ ከዓኒ ግምታዊ ዝኾነ ሓሳብ ወሲኾም ክገልጹ እዮም ተራእዮም ማለት እዩ። ነዚ ዝመስል ሓደ ንእሸይ ታሪኽ ከዕልለኩም እየ። ሓንቲ ዛንታ ነዚ ዕዉር ዝኾነ ግምት ጽቡቕ ጌራ ክትገልጽ እትኽእል፣ ኣብዚ ሃገረ ኣሜሪካ ሓደ እዋን ካብ ሓደ ከተማ ናብ ሓደ ከተማ እትበርር ነፋሪት ነይራ። ንዓኣ ዘብርር መራሒ ድማ ነይሩ ማለት እዩ። ብዝኾነ ቴክኒካል ዝኾነ ጸገም እታ ነፋሪት ናብቲ ክትበጽሓሉ ዝግባኣ ዝነበረ ቦታ ከይበጽሐት ናብ ሓደ ኣብ ቀረባኣ ዘሎ መዕረፎ ነፋሪት ወይ ነፈርቲ ክትዓልብ ተገዲዳ። እቶም ተሳፈርቲ ድማኒ ካብታ ነፋሪት ወፂኦም ከም ብሓድሽ ስጋብ ቴክኒካል እቲ ፀገማት ተራእዩ ናብቲ ደስቲኔሽና ስጋብ ከም ብሓድሽ ትበርር ንገለ እዋን ወፂኦም ኣብ ደገ ክዘናግዑ ወይ ከዓ ንእሽተይ ዕረፍቲ ክወስዱ ካብታ ነፋሪት ከም ዘውፅዎም ተገይሩ ማለት እዩ። ኣብዚ ከምዚ ዝኣመሰለ ኩነታት ሓንቲ ካብቶም ተሳፈርቲ ዓይነ ስውር እያ ነይራ። እዛ ዓይነ ስውር ሰበይቲ እታ ነፋሪት እቲ ዝነበራ ፀገም ኢመርጀንሲ እውን ኣፀቢቑ ኣይኮነን። ንዝኾነ ግን ክትቅፅል ስለ ዘይከኣለት እያ ወሪዳ። ነዛ ሰበይቲ እዚኣ ዝመርሓ ግን ሓደ ከልቢ ነይርዋ ማለት እዩ። ከልቢ ነይርዋ። እዚ ከልቢ እዚ እዩ ዝመርሓ። ወፂያ ክትዘናጋዕ እውን ተነጊርዋ ተነበረ። ኣነስ ደሓን ኣብዚኣ ክፀኒሕ ኢላ ኣብታ ነፋሪት ትፀንሕ። ነቲ መራሒ ናይታ ነፋሪት ግን ነዚ መራሒ ናተይ ዝኾነ ከልቢ ሒዝካዮ ግዳ ንእሽተይ ንፋስ ክወስድ ንደገ ውሰደለይ ኢላ ትምሕፀኖ እሞ እሱ ድማ ሕጉስ ኮይኑ ንኸልባ ሒዝላ ናብ ደገ እንዳወፀ ከሎ ፀሓይ እውን ስለ ዝነበረ ናይ ዳቢስታ ናይ ፀሓይ ገይሩ ነቲ ከልቢ ሒዝዎ ክወፅእ ከሎ ዝረኣይዎ ሰባት እዚ ከልቢ ናይ ዓይነ ስውራት መራሒ ከም ዝኾነ ይፍለጥ እዩ። እቲ ዳቢስታ ምግባሩ ድማ ናይ ዓይነ ስውር እዩ ዘብሎ ኮይኑ ረኺቦሞ። ስለዚ እዚ መራሒ ናይዛ ነፋሪት ዓይነ ስውር ክኸውን ኣለዎ ኢሎም ናብ ሓደ መደምደምታ በፂሖም። ንዕኡ ምስ ረኣዩ ብቐጥታ ከይዶም ናብቲ ትኬት ዝቅየረሉ ድዩ ወይ ብዛዕባ ትኬትካ ኮታ ጉዳይ ትገብረሉ ካውንተር ናይቲ ኤርፖርት ከይዶም ናብ ካልእ ፍላይት ክቕይሩ ከም ዝደልዩ ብዙሓት ካባታቶም ክዛረቡ ከም ዝተራእዩ እዩ ዝፍለጥ ማለት እዩ። ነዞም ሰባት እዚኣቶም ናብ ከምዚ ዝበለ መደምደምታ ዘብፅሖም ግምታዊ ዝኾነ ኣተሓሳስባ ብዛዕባ እቲ ዝረኣይዎ እዩ። እዚ ሰብ እዚ ብሓቂ ዓይነ ስውር ዲኻ ኢሎም እንተዝሓትዎ ነይሮም፣ ነነ ኣይኮንኩን እቲ ሓቂ ምነገሮም ነይሩ። እንተኾነ ግን ካብ ግምት ተላዒሎም ነዚ ሰብ እዚ ዓይነ ስውር እዩ ኢሎም ጠቂኖም፣ እታ ክኸዱላ ዝግብኦም ነፋሪት ገዲፎም ብኻልእ ክኸዱ ካልእ ሃልኪ ከምጽኣሎም፣ ናብ ካልእ ጣጣ እውን ከእትዎም ከሎ ኢና ንርኢ ዘለና ማለት እዩ። ግምት ክሳብ ክንደይ ኣዕናዊ ክኸውን ከም ዝኽእል ናብ ካልእ ጉዳይ ወሲድና ክንሪኦ እንተኽኢልና እውን ጽቡቕ ትምህርቲ ክንረኽበሉ ኢና ማለት እዩ። ይትረፍ እቲ እትግምቶ፣ እቲ ጽቡቕ ጌርካ ብጭቡጥ እትፈልጦ ኮይኑ ዝስምዓካ ነገር እኳ እንተኾነ፣ ቃል እግዚኣብሄር ከም ዝነግረና፣ ሓደ እኳ ገለ ከም ዝፈልጥ ዝመስሎ እንተሎ፣ ነቲ ዝፈልጦ ገና ከም ዝግባእ ገይሩ ኣይፈልጦን እዩ ብምባል፣ ፍልጠትና ውሑድን ድሩትን ምዃኑ ኣረጋጊጹ እዩ ዝምህረና። ስለዚ ድማ እዩ ንፍልጠትና ልጓም ክንገብረሉ ከም ዝግብኣና፣ ኣብቲ ደግነትኩም ፍልጠት፣ ኣብቲ ፍልጠት ከኣ ምግታእ ርእስኻ ወስኹ ብዝብል ምዕዶ ኣብ 2ይ ጴጥሮስ ምዕራፍ 1፣ 5ን 6ን ገሊጽዎ ዘሎ። እዛ ቅድም ኣቢለ ዘንበብክዎ ድማ ኣብ 1ይ ቆሮንጦስ 8 ቁጽሪ 2 ዘሎ እዩ ማለት እዩ። ስለዚ ግምት ኣዝዩ ሓደገኛ ዝኾነ ነገር ስለ ዝኾነ፣ ኩሉ ሳዕ ካብ ግምትን ካብ ብግምት ተበጊስና እንቐርጾ መደምደምታታት ክንጥንቀቕ ይግብኣና። ሓድነትና ድማ በዚ መንገዲ እዚ ክንሕሉ። ሓምሻይ ነጥቢ፣ ንሰብ ብጻዕሩን ብፍሪኡን ክንግምግሞ ከም ዝግብኣና፣ እዚ ከም ርድኢት ክንዓጥቆ ከም ዝግብኣና ንርኣይ። ንሰብ ብምንታይ ኢና ንመዝኖ? ንግምግሞ ብግብሩን ብጻዕሩን ብፍረ ህይወቱን እዩ ማለት እዩ። ጎይታና እንታይ ኢሉ ኣሎ? ብፍሪኦም ክተለልይዎም ኢኹም ብምባል ንሓድሕድና እንመዛዘነሉ መሰረታዊ ዝኾነ ረቋሒ እንታይ ከም ዝኾነ ኣብቲ ማቴዎስ 7:20 ገሊጽልና ኣሎ። ዝኾነ ይኹን ኦም ከምቲ ኩላህና ንፈልጦ ብፍሪኡ ከም ዝልለይ ኩላትና እዚ ንፈልጦ ኢና፣ ፍሉጥ እዩ። ሓደ ተኽሊ ወይኒ ኩሉ ቅርጻ ይኹን ቆጽላ ይኹን ልክዕ ከም ወይኒ ኮይና፣ ግን ፈጺማ ፍረ ወይኒ ዘይትህብ እንተኾይና፣ ተኽሊ ወይኒ ኢልና ክንሰምያ ኣይንኽእልን ኢና። ኣይግባእን እውን እዩ ማለት እዩ። እንተኾነ ንዝኾነ ሰብ ወይ እዩ ወይ ኣይኮነን ኢልና ክንፈርድ ካብ ክሊ ስልጣንና ወጻኢ እኳ እንተኾነ፣ መንነት ናይቲ ሰብ ክንፈልጥን ክነለልን ግን ናይ ግድን ስለ ዝኾነ፣ ምስ ሓደ ሰብ ብሓባር ክንዓዪ ወይ ድማ ንሓደ ሰብ ክነገልግሎ ወይ ከኣ ብእኡ ክንግልገል እንተኾይንና፣ መንነት ናይቲ ሰብ ክንፈልጥ ኣብ ዋጋ ዕዳጋ ዘይኣቱ ኣገዳሲ ጉዳይ ስለ ዝኾነ፣ ነቲ ሰብ ክንግምግሞ ከድልየና ናይ ግድነት እዩ። ስሑት ድዩ፣ ቅኑዕ ድዩ፣ ሓቀኛ ድዩ ወይ ሓሳዊ፣ በጊዕ ድዩ ወይስ ተኹላ ክነለልዮ እንኽእለሉ እንኮ ዘየጋጊ መለለዪ ኣሎ እንተተባሂሉ ድማ፣ እዚ ኣቐድም ኣቢልና ዝረኣናዮ ጎይታናን መድሓኒና የሱስ ክርስቶስ ክተለልይዎ ኢኹም ብኸምዚ ዝበለሉ ፍረ ጥራሕ እዩ ማለት እዩ። ፍሪኡ ንምርኣይ ሓጺር ዘይኮነ ግዜ ክሓትት ከም ዝኽእል መቸም ንኹላህና እዚ እውን ርዱእ እዩ። እንተኾነ ኣማራጺ ዝበሃል የለን። ካብ ፍረ ምርኣይ ወጻኢ ካልእ ክትውከሶ ወይ ከኣ ክትውከሎ ትኽእል መምዘኒ ስለ ዘየለ ንፍረ ምጽባይ ግድን እዩ ማለት እዩ። ብዛዕባኡ ካብ ሰባት ብዝሰማዕካዮ፣ ባዕልኻ ብዝገመትካዮ፣ ብዝመጸልካ ድሕረ ባይታ፣ ብመልሓሱ፣ ብደጋዊ ንጥፈታቱ፣ እዚ መምዘኒ ኣይኮነን። ብዛዕባ ፍረ ክንዛረብ ከለና፣ ብዛዕባ ክልተ ዓይነት ፍረ ንዛረብ ከም ዘለና ግን ርዱኣት ክንከውን ኣድላዪ እዩ። እቲ ቀዳማይ ፍረ ናቱ ናይ ውልቃዊ ህይወቱ ፍረ እዩ ማለት እዩ። እዚ እቲ መሰረታዊ መምዘኒ እዩ። ምኽንያቱ ሰብ ንገዛእ ርእሱ ፍረ ዘይብሉ እንተኾይኑ፣ ኣብ ካልኦት ሰባት ፍረ ከፍሪ ኣይክእልን ስለ ዝኾነ። ኣብ ህይወት ሓደ ክርስትያን ክረኣይ ዝግብኦ ፍረ ድማ እቲ መጽሓፍ ቅዱስና ፍረ መንፈስ ቅዱስ ኢሉ ሰምይዎ ዘሎ ፍረታት እዩ ማለት እዩ። ሃዋርያ ጳውሎስ ንገለ ካብቶም ፍረታት ከም ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እሙንነት፣ ህድኣት፣ ይኣኽለኒ ምባል ኢሉ ኣብ ገላትያ 5 ኣብ 20ታት ኣቢሉ ዘሎ ጥቕስታት ገሊጽዎም ኣሎ። ፍረ መንፈስ ቅዱስ ግን እዚኣቶም ጥራሕ ኣይኮኑን። ስለዚ ነፍሲ ወከፍ ክርስትያን እዞም ብረድኤት መንፈስ ቅዱስ እንፈርዮም ፍረታት እንተዘይብሉ ንርእሱ ከም ክርስትያን ክቖጽራ እውን ኣይግባእን እዩ። ምኽንያቱ እግዚኣብሔር ባዕሉ እውን ከም ክርስትያን ኣይፈልጦን ስለ ዝኾነ። ምዉታት ክሳዕ ምትንሳእ ብስም ክርስቶስ ዓበይቲ ዝኾነ ግብርታት ሓይሊ ዝገብር ክርስትያን ኣገልጋሊ ኣብ መዓልቲ ምጽኣት ናይ ጎይታ ግና ብጎይታ ኣቱም ገበርቲ ዓመጻ ካብ ተባሂሎም ካብ ክርስቶስ፣ ካብ ቅድሚ ክርስቶስ ካብ ዝርሕቁ ሰባት ኮይኑ ክርክብ ዝኽእል ስለ ዝኾነ። እዚ እውን ከም ተባሂሉ ከም ዘሎ እዚ ክንዝንጋዕ ኣይግብኣናን እዩ። እዚ ድማ ንጎይታ ኣብ ህይወትና ዝረኣይ ፍረ መንፈስ ቅዱስ ኩሉ ልዕሊ ኩሉን ከም ዘገድሶ ዘመልክተና እዩ ማለት እዩ። ልዕሊ ዝኾነ ይኹን ንጎይታ ዘገድሶ እንተልዩ ኣብ ህይወትና እቲ ብመንፈስ ቅዱስ ተደጊፍና እንፈርዮ ፍረ መንፈስ ቅዱስ ምዃኑ እዩ። እግዚኣብሔር ይመስገን። ንስኻ ብወንጌል ኣገልጊልካ ዘፍረኻዮም ሰባት ሳላ ፍረ መንፈስ ቅዱስ ዘፍረዩ መንግስቲ ኣምላኽ ክኣትዉ ክበቕዑ ከለዉ፣ ንስኻ ግን ፍረ መንፈስ ቅዱስ ዘይብሉ ወይ ፍረ ዘይብላ ቆጻል ገረብ ኮንካ ብመርገም ናብ ሓዊ ክትድርበይ ካብ ምርኣይ ንላዕሊ ዘሕዝን ትራጀዲ ኣሎ ድማ ተባሂሉ ክሕሰብ ዝኽእል ኣይኮነን። እምበኣር ጽኑዕን ጽፉፍን ዝኾነ ሓድነት ክህልወና እንተኾይኑ፣ ንገዛእ ርእስና ይኹን ንኻልኦት ብፍረ መንፈስ ቅዱስ ክንመዝን ይግብኣና። ንስኻ ዝተማልአ ፍረ መንፈስ ዘይብልካ እንተኾንካ እሞ ኣብታ ዘለኻያ ቤተ ክርስቲያን ድማ ሓድነት ዘየለ እንተኾይኑ፣ ጠንቂ ናይቲ ምፍራስ ሓድነት ንስኻ ኢኻ ትኸውን ዘለኻ። ፍረ መንፈስ ቅዱስ ንሓድነት መጽንዒ ክኸውን ከሎ፣ እቲ ፍረ መንፈስ ቅዱስ ዘይብሉ እሾኹን ተኾርባን ዘብቁል ህይወት ድማ ንሓድነት ቤተ ክርስቲያን፣ ነቲ ናይ ሓድነት፣ ናይ መንፈስ ሓድነት መፍረሲ ጠንቂ ማለት እዩ። እቲ ዘለናዮ ቤተ ክርስቲያን ሓድነት ክነቓነቕ ከሎ፣ ኣብቲ ዝፈላለይ ወይ ድማ ዘካትዕ ዘሎ ኣርእስቲ ኣይኮነን ዘሎ እቲ ጸገም። እንታይ ደኣ ኣብቲ ፍረ መንፈስ ናይቶም ተኻታዕቲ እዩ ዘሎ እቲ ጸገም፣ ወይ ፍረ መንፈስ ቅዱስ ናይ ዘይፈርዩ ሰባት እዩ። ስለዚ ኣብቲ ዘካትዕ ዘሎ ርእስቲ ዘይኮንና ክነድህብ ዝግብኣና፣ ኣብ ፍረ ህይወት ናይቶም ሰባት ኢና ክነድህብ ዝግብኣና ማለት እዩ። እዚ እቲ ቀዳማይ መምዘኒ ክኸውን ከሎ፣ እቲ ካልኣይ ድማ ፍረ ኣገልግሎትና እዩ ማለት እዩ። ፍረ ኣገልግሎትና፣ እቲ እንሰብኮን እነገልግሎን ወንጌል ብባህሪኡ ፈራይ ከም ዝኾነ ቃል እግዚኣብሔር ዘረጋግጾ እዩ። ወንጌል ዝፈሪ እዩ። ናይ ብሓቂ እቲ ሓቀኛ ዝኾነ ወንጌል ፍረ ዘለዎ እዩ። ስለዚ እቲ ብፍረ መንፈስ ተመሊኡ ወንጌል ዝሰብኽ ኣገልጋሊ ብዙሕ ፍረ ከም ዝፈሪ ፈጺሙ ክጠራጠር እውን ኣይግብኦን እዩ። እግዚኣብሔር ኣምላኽ ይመስገን። ስለዚ ጎይታና እንታይ ኢሉ ኣሎ? ፍረ ስርናይ ናብ ምድሪ እንተዘይወደቐትን እንተዘይሞተትን ንበይና እያ ትነብር፣ እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ ዝበሎ ረቋሒ ዘማልአ ኩሉ ኣዝዩ ከም ዝፈሪ ኣረጋጊጹ ምሂርና ኣሎ። ዮሃንስ 12:24። ጽሕፍቶ ናይ ነፍሲ ወከፍ ክርስትያን ፍረ ምፍራይ ምዃኑ እውን ጎይታ እንታይ ኢሎ? ኣነ ሓረኹኹም እምበር ንስኻትኩም ኣይሓረኹምንን፣ ክትከዱ ፍረ ክትፈርዩን ፍሬኹም እውን ነባሪ ክኸውን ነቦ ብስመይ ዝለመንኩሞ ክበኩም ነዚ መደብኩኹም ኢሉ ገሊጽዎ ኣሎ። ዮሃንስ ወንጌል 15:16። ስለዚ ፍረ ዘይብልና ኮይንና ክንተርፍ እንኽእል እቶም ንምፍራይ ዘድልዩና ረቋሒታት ካብ ምምላእ ምስ እንበኩር ጥራሕ ኮይኑ እዩ ዝርከብ። ዘይነፍሪ ሰባት እንተኾይንና ወይ ብመሰረቱ ነቲ ዘርኢ ኣይንዘርእን ኢና ዘለና ማለት እዩ፣ ወይ ድማ ካብዛ ዓለም እዚኣ ኣይሞትናን ኣይተለወጥናን፣ ኣብቲ ጉንዲ ወይኒ እውን ኣይጸናሕናን። ከም ጨንፈር ምስቲ ጉንዲ ዘይተጣበቐ ህይወት ሒዝና ኢና ንማለል ዘለና ማለት እዩ እምበር፣ ኣብቲ ንቡር ዝኾነ ክንኮኖ ዝግብኣና ቦታ እንተሊና፣ ከምቲ ቃል እግዚኣብሔር ዝብሎ፣ ክንፈሪ ናይ ግድነት እዩ ማለት እዩ። ሓደ ሰባኺ ወንጌል ናይ ብሓቂ ፈራዪ ምዃኑ ዝፍለጥ ግን፣ እቲ ደንብኡ ወይ እቲ ኣዳራሹ ብሰባት ስለ ዝመልአ ጥራሕ ኣይኮነን። ብቁጽሪ ዝምዘን እንተ ዝኸውን እሞ፣ ኣብቶም ናይ ስሕተት ዝኾነ ትምህርትታት ዘለዎም ቦታታት ብቁጽሪ ህዝቢ ኣዝዩ ዝበዝሐ ሰባት ስለ ዘለዉ ናታቶም ጥዑይ ምኾነ ነይሩ ማለት እዩ። ካብ ኣብታ ቀጣን መንገዲ እውን ከምቲ ጎይታ ኢልዎ ዘሎ፣ እቶም ኣብታ ናብ ጥፍኣት እትወስድ ገፋሕ ዝኾነት መንገዲ ዝመላለሱ ሰባት ኣዝዮም ከም ዝበዝሑ እዚ ክንርሳዕ ኣይግብኣናን እዩ። እቶም ብኣምላኽ ከም ፍረ ዝቑጸሩ እቶም ፍቓድ ኣምላኽ ዝገብሩ ጥራሕ እዮም። ስለዚ ፍሬኻ ክትቆጽር ከለኻ ነቶም ከም ፍቓድ ኣምላኽ ዝመላለሱ ኣባጊዕካ ጥራሕ ኢኻ ክትቆጽር ዝግባእ። ፍረ ማለት እቲ ኣምላኽ ዝቕበሎ ፍረ እምበር እቲ ቁጽሪ ኣይኮነን። ፍረ ድማኒ ምርኣዩ ዘጸግም፣ ዝሕባእ ዘይኮነሲ ግሉጽ እዩ ማለት እዩ። እምበኣር ንገዛእ ርእስና ኮነ ነቶም ምሳና ኣብ ሓደ ሰብነት ዘለዉ ኣሕዋትና ክንመዝን ከለና ኣብቲ ውልቃዊ ኮነ ኣገልግሎታዊ ፍረ ኣድሂብና ክነስተብህል፣ ብፍሪኦምን ብጻዕሮምን ክንመዝኖም ይግብኣና ማለት እዩ። ከምኡ እንተ ጌርና ፈጺምና ናብ ዝኾነ ናይ ግጉይ ዝኾነ መደምደምታ ኣይክንበጽሕን ኢና። ሓድነትና ድማ ኣብ ሓደጋ ኣይክወድቕን እዩ። እምበኣር ኣብዚ ክንሪኦ ዝጸናሕና ገለ 12 ክፋላት ዝኸውን ናይዚ ትምህርቲ ከም ዝረኣናዮ ሓድነት ቤተ ክርስቲያን ዘይምሕላው ማለት ስጋ ክርስቶስ ምቑራጽ ማለት ከም ዝኾነ እውን ርኢና ኣለና። ሓድነትና ንሓድነት ስላሴ ክመስል ከም ዘለዎ፣ ሓድነት ድማ ኣብ ህንጻን ኣብቲ ሰብ ዝሰርዖ መንፈሳዊ ስርዓትን ዘይኮነ ኣብ ኣምላኽን ብኣምላኽን ከም ዝህነጽ ርኢና ኣለና። ካብ ንሓድነት ዘፍርሱ ዘይተደለይቲ ዝኾኑ ዓይነት ባህርያት ክንጸሪ፣ በቶም ንምህናጽ ሓድነት ድማኒ ዝረድኡ ባህርያት ከኣ ክንምላእ፣ ነቲ ተግባርና ብቕኑዕ ዝኾነ ምርጫ ቃላት ይኹን ግዜ ይኹን ኣገባብ ክንትክኦ፣ ነቶም ኣካላት ሓድሕድና ዝኾንና ድማ ብግምት ዘይኮነ ብጭቡጥ መምዘኒ፣ ብደጋዊ ዘይኮነ ብፍረ ህይወትን ኣገልግሎትን ክንመዝን ከም ዝግብኣና ኣስፊሕና ክንድህስስ ጸኒሕና ኣለና። እግዚኣብሄር ነቲ ዝተምሃርናዮ ኩሉ ንሓድነት ንምሕላው፣ ንምጽንዑ ክንጥቀመሉ ክረድኣና ሕጂ እውን ናይ ኣምላኽና ቅዱስ ፍቓድ ይኾነልና። ኣብ ብዙሕነትናን ፍልልያትናን ዝተሃንጸ ጽኑዕ ዝኾነ ሓድነት ክህበና ድማ ናይ ኣምላኽና ሕጂ እውን ቅዱስ ፍቓድ ይኹነልና። እግዚኣብሄር ኣምላኽ ስለ ኩሉ ነገር ዝተመስገነ ይኹን። እቲ ክንመሃሮ ዝጸናሕና ሓድነት መርኣያ ሕያውነት ዝብል ኣርእስትና ድማ በዚ ክንውድእ ኢና። ኣብ ዝመጽእ ዘሎ ሰሙናት ብኻልእ ተመሳሳሊ ዝኾነ ኣርእስቲ ደጊምና ክሳብ እንራኸብ፣ በዚ ክንመሃሮ ዝጸናሕና እናስተንተና ክንቅኒ ሓደራ ክብለኩም ይደሊ። እግዚኣብሄር ጸግኡ የብዝሓልኩም። ጽን ኢልኩም ስለ ዝሰማዕኩምኒ፣ ኣብ ትገብርዎ ጸሎት ድማ እግዚኣብሄር ጽን ኢሉ ይስማዕኩም። ብሩኽ ምሸት።